سلام تخطاتلتنا الشانل كما يكنيكم كما يتخونوا سنة كتكونوا ناي وترم نيوتيو كمزي أبز حجز لنا فلو يوان كاب تمالي جميرو ناي روسيا بيوكرين تقبرو زلا ورارن نملو إيروبا نملو عالم تقلي زلو زينا كوينهم زلو مجلس زليا يكونن تي significance ويكاتي importance ناي تي events ويكاتي ورار ناي نا يوكرين ولو كاب بوليتيكا بتصتا ببزح كرئ زخل تخونه ابزيا ابيسود زيا ابزيا فيديو زيا جن نا ايكونوميك راميفيكيشن ويكا صلواناتو اب ايكونومي نا اوروبا نا عالم كما يكون خل اب ستوك ماركت اب كاد فاينانشال اندستري انتاي فلوي صلوا كترف يخل ويكا حدر خل زبل عرساتينا كنري سو مجمريا تي كونتات ويدما نزي كونتات زي كنريو زي كدنا روسيا قال كابتن ابيت ايكونوميك باور هاوسز ويدما بميليتر انت هنا كابتن ليدينج وورلد ميليتري سوبر باور يا ايكونوميك على كنريا خلنا دما حيال زخون ايكونومون اوكي اوف كورس قال كابتن ابيت ويكا جي 8 تكون جي 7 جي 8 جي 10 نابز بحلاون على جن بإيكونومي تزحيلت وزعبيت سلزخونة تريدي كونسي اتنا ميليتري باور زلواون أبقى مثل زاتيو إيكونومي ناي روسيا أبز حجي ببلع عصرت حادي كفالي إيكونومي ناي عالم إيا تغزر الزجن بفلاي ني روسيا قولا حتى زهوبا نقرن تولو أبتي كوموديتي ويدما قربات ناي ساعات ناي ندادي ناي ناتشورال غاز عبي حيلن أبركتون زلو هاجريا سو بمنطر كنريا خلنا كبابي 4% ناي ناتشورال غاز بعالم درجة نو نيروبا كبابي 4% ناي قرب ناي ناتشورال غاز ويكا زين موعين تقوملو غاز كاب روسيا يزمت سلازي بمنطر كساب كندي ايكونوميك صلوا كلهم كم زغل نمجماتو اي شجرني كمون كباب 25% ناي ندادي ناي عالمون قرب تقرب حيال أبركتو زلوا بكال بفلاي تفتراوي ماتيريالز بالألمنيوم قال ملي أب إندستريال نزليون بزح قربات زلوا حاجريا سو أزيا عباين بزح تفتراوي حبتي زلوا نبكو طبعا عالمون تبركتيا بمنطر دما اتقرات غيرو لا زلون روسيا مالتيو كبات مالي جو بايدن بزح صلاتا زتكوري سانكشنز وي غراتات كم استغبرلا كحبر كله يوروبا هبرتون دحيرو بزح غراتات غيروم لهم زلورينا لنا اتقدا بعبيون روسيا كحسز غل كون تخونه صلواناتو اب زمعبل العالم اب اوروبا بفلوي املو العالم دما كرز خلون ايو هجي مجمريا ايكونوميك تصلوا نايزي كونتات اب ايكونومي دحر دما اب ستوك ماركت دما كما يكون خل كنريا كنفتنينا مالتيو سلازي كم تابز حالف وانات نجنزوبو زنبرنا جيرمن نابنت حنتي باور هاوس ناي اوروبا زخونت اب روسيا مس روسيا ابناي بزنس وكناي تريد ديل اللوا سلازي السانكشنز وي قلنا اب روسيا نخمت كل غزي تتنقع تريو نغريا تتنقع دنقعات توزدلو هغريا أبز حجوان جن اتي أقاتي مزولو ورارنا يوكرين بزحات أوروبيين أسنبيدونن أرعدونن سلازولو بزينك فرق كل تزيد لي قراتات كبركم زولو تي chancellor نايت هاجر ابن حزب أبز حبو حبريتا انجليسوني يرتمالي سو بمنترو بمولون أوروبيين ناب فاينانس تكورين قراتات جيروم لازولو ناب تزلع عليه من جاتاونا روسيا ندادن غازن مخانو اب جمد ممتاو نعوك تحسم فتان مالت نساون ريتاليشنز بلو لنساتون ناتوم حيل كوريون تجميرو نتندادي نتغاز كات كغبرو خمزخلو زدما مجمريا اب جبانا نفس وكف اب اوروبا زلو بمنصر ندادي بمنصر ناي غاز لوط كمصو بزخل كصلو خمزخل ردو نغير يزي كم دما كالا عينت ناي نغدي ناي استفلاليو كمو ناي سايبر اتاكس بتكنولوجيز سنمتقعتي ناي روسيا بزح غزي نبزحت هاجراتون زفرس لزخونه نسون صلوا كفتر كم زغل نعون كتقام كم تخلون بزح سقعتات الله سو بحفشا اب جلوبال ايكونومي
راشا كم تنتا شماي كونتن كساب كندو كاب روسيا مزيو سبز تقمل داي تو داي نبرات بزو حلو هاي نبلينا حنت هاجر سلسخونت ولا عبا انتو خونت ولا اتتصلواناتا درت على ويو ستيل جن بتك تصلوا تغل تصلوا ክትገብር ከም ትኽእል ምግንዛብ የድሊ ስለዚ ሓደ ሓደ ነገራት ኣብ ኤሮፓ ይኹን ኣሜሪካ ካል ዓለም እውን ክርአ ከም ዝኽእል ብፍላይ ናይ ነዳዲ ፅልዋ ኣብ ነዳዲ ኣብ ፕሮዳክሽን ናይ ዝተፈላለዩ ኢንዱስትሪ ንጥቀመሉ ባእታውን ስለ ዝኾነ ብመንፅሩ ኣብ ካልኦት እውን ናይ ኢንፍሌሽን ወይ ከዓ ምንሃር ናይ ዋጋታት ወይ ከዓ ወሰኽ ናይ ዋጋታት ክረአ ከም ዝኽእል ብዙሓት ኢኮኖሚስትስ ወይ ከዓ ኣናሊስትስ ዝሕብርዎ ዘለዉ ሓቂ ሕጂ ካብ ውፅእ ኢልና ኣብ ስቶክ ማርኬት ተመሊስና ክንሪኦ እንተጀሚርና ድማ ስቶክ ማርኬት ነዚ ከምዚ ዓይነት ወራር ወይ ከዓ ውግእ ብኸመይ ሪኣክት ገይርዎ ክንብል ንኽእል ኢና መጀመርያ ውግእ እግርግር ፀገም ንስቶክ ማርኬት ኩሉ ግዜ ሕማም ርእስናት እዩ ምክንያቱ ስቶክ ማርኬት uncertainty instability ኣይፈቱን እዩ ብሓፈሻ ርጉእነት ክህልዎ ገምጋም ንመፃኢ ርጉእ ዝኾነ መፃኢ ግምት ንክወስድ እዩ ዝምረፅ ስለምንታይ ከም ተራ ሰባት ከም ኣነ ኢንቨስተር ንስኻ ካልኦት ኩሎም ኢንቨስተርስ ንመፃኢ ሕማቅ ክኸውን እንድሕር ኮይኑ እንገብሮ ሪኣክሽንስ ናይ ፍርህ ድዩ ናይ ካልእ ነቲ ስጉምትታት ናትና ስለ ዝፀልዎ ማለት እዩ ብሓፈሻ ግን ናይ እዚ ኩነታት ናይ ራሽያ ነቲ ስቶክ ማርኬት ከምቲ ዝድለ ከውድቆ ወይ ኣየውድቆን ክንብል ንኽእል ኢና 2% ኣቢልዩ ኣብ መብዛሕትኡ ድሮፕ ክገብር ክኢሉ እዚ ድማ እቲ ኩነታት ኣቃሊሉ ስለ ዝተረኣየ ዘይኮነስ ኮለጌና እዚ ውግእ እዚ ክመፅእ ከም ዝኽእል መብዛሕትኡ ኢንቨስተር ኣብ ግምት እትይዎ ስለ ዝፀንሐ እዩ ስለዚ ኩነታት ናይ ራሽያ ሓፍ ኢሎም ንፅባሓይቲ ዝገበርዎ ኣይኮነን ንነዊሕ ኣብ ምጉትን ኣብ ሽምግልናን ኣብ ዲቤይትን ዝነበረ ቶፒክ ስለ ዝኾነ እቶም ኢንቨስተርስ ዘድሊ ስጉምትታት ኣብ መብዛሕትኡ ገይሮም ስለ ዝፀንሑ ኦፍኮርስ ዋላ ከምኡ ጌርካ ፀኒሕካ ውግእ ምዃኑ ስለ ዘይተርፍ ድሮፕ ገይሩ ግን ኢሚድየትሊ ድማ እቲ ናይ ሳንክሽንስ ምስ ተኣወጀ ድማ ባውንስ ባክ ክገብር ተራእዩ ማለት እዩ ቁሩብ ንላዕሊ ገፁ ክምለስ ተራእዩ ብሓፈሻ ክሳብ ሕጂ ፍሉይ ምንቅስቃስ ኣብ ስቶክ ማርኬት ኣይተራእየን ኣሎ ብካልእ መንገዲ ድማ ክንሪኦ ስቶክ ማርኬት ካብ መፋርቕ ናይ ወርሒ 12/2021 ጀሚሩ ኣብ ታሕቲ እዩ ዘሎ ሽዑ ብዝተገበረ ናይ መንግስታዊ ናይ ኢንፍሌሽን ሬት ስፓይክስ ብልዎ ንላዕሊ ገፁ ኢንፍሌሽን እቲ ኢንትረስት ሬት ሰንትራል ጋቨርንመንት ናይ ኣሜሪካ ከዕብዮም ዝጀመረ ሪኣክሽን ናቱ ድማ ስቶክ ማርኬት ድሮፕ ገይሩ መብዛሕትኡ ግዜ ኢንትረስት ሬት ክዓቢ ከሎ ወይ እቲ ፌደራል ሪዘርቭ ዝበሃል ናይ ኣሜሪካ ማእከላይ ሰንትራል ባንክ ናይ ኣሜሪካ ወይ ናይ ካልእ ሃገር ኢንትረስት ሬት ክዕብዩ ከለዉ ነቶም ካምፓኒታት ገንዘብ ብሕሱር ወሲዶም ኢንቨስት ንኸይገብሩ ስለ ዝሓፅሮም ብመንፅሩ ሪኣክሽን ናይ ስቶክ ማርኬት ኔጌቲቭ እዩ ዝኸውን ወይ ይጎድል ማለት እዩ ኢዚ ማኒ ወይ ቺፕ ማኒ ዝበሃል እቲ ኢንትረስት ሬት ታሕቲ ክኸውን ከሎ ብቐሊሉ ገንዘብ ስለ ዝርከብ ካምፓኒታት ኣብ ብዙሕ ሓሳባትን ኢንቨስት ክገብራ ይጅምራ እዚ ድማ ነቲ ስቶክ ማርኬት ጃምፕ ከም ዝገብር ይገብራ መብዛሕትኡ ግዜ እዚ ድማ መንግስቲ ኣሜሪካ ነቲ ብርቱዕ ዝኾነ ናሕሪ ናይ ዋጋታት ክልቲኡ በንፃር እዩ ኢንትረስት ሬት እንተጉዲልዎ እቲ መንግስቲ ሞር ኢንቨስትመንት ይገብር እቶም ካምፓኒታት ሞር ኢንቨስት ይገብራ ብመንፅሩ ድማ እንታይ ይኸውን እቲ ነገራት ክንህሩ ይጅምሩ ዋጋታቶም ስለዚ ኢንፍሌሽን ስለ ዝብርትዕ መንግስቲ ንዑ ክቆፃፀር ኢሉ ኢንትረስት ሬት ክዕቢ ምስ ጀመረ ድማ ስቶክ ማርኬት ድማ ስላምፕ ይገብር ስለዚ ኩሉ ግዜ እቲ central authorities ወይ ከዓ federal reserves ኩሉ ግዜ ንኩሉ ባላንስ እናገበሩ ክርእይዎ እዮም ዝደልዩ ብሰንኩ ዝጀመረ ከባቢ ሙሉእ ዓመት መወዳእታ ዓመት ናይ 21 ወርሒ ሓደ ኩሉ ግዜ ኣብ ታሕቲ ነይሩ ስቲል ርጉእነት ኣይተረኸበን ኣብ ልዕሊኡ ድማ እቲ ናይ ኮቪድ ግዜ እውን ወቅቱ እውን ስለ ዝኾነ ንሱ እውን ተወሲኽዎ ከምቲ ዝድለ ላዕሊ ኣይደየበንፀን እዩ ስለዚ ኣብ ታሕቲ ከሎ እዚ ናይ ራሽያ ኣጋጢምዎ ዘሎ ብፍሉይ ነቲ ናይ ራሽያ ኩነታት ኢሉ ክወርድ ኣይከኣልን ኢና ንብል ዘለና እምበር ፅልዋ የብሉን ንብል የለና እታ ናይ መወዳእታ ነጥቢ ድማ እዚ ኩነታት እዚ ከሎ ኢንቨስት ምግባር ፅቡቅ ድዩ ኢንቨስት ጌርና እንተለና ኸ እንታይ ክንገብር ኣለና ዝብል ነጥቢ ኣዝዩ ኣገዳሲ እዩ ክንዛረበሉን ክንመያየጠሉን ዘለና ወይ ክንሓስበሉን ዘለና ጉዳይ ስቶክ ማርኬት መብዛሕትኡ ግዜ ውግእ ኣይፈቱን እዩ ኢልና ነርና እቲ ውግእ ግን ሓደ ካብቲ ክሳብ ሕጂ ፅቡቅ ሪናዮ ዘለና ነቲ ናይ ራሽያ ነቲ ናይ ራሽያ
ዝተራየ ግብረ መልሲ ናይ ውግእ ብኤውሮጳ ይኹን ብኣሜሪካ ኣይተባህለን ኣሎ እዚ ከዓ ፅቡቅ እዩ ምክንያቱ ንውግእ ግብረ መልሲ ናይ ወታደራዊ እንተጌርካ እዚ ዲዛስተር ከስዕብ ይኽእል እዩ ብሓፈሻ ግን ነቲ ዘሎ ኩነታት ብሶፍት ወይ ከዓ ብሳንክሽንስን ብገለን እዮም ክብድህዎ ዝፍትኑ ዘለው ይሓይሽ ድማ ምክንያቱ ንራሽያ ተኣክል ግብረ መልሲ ክትብ ተፈቲንካ ዓለምና ኣብ ካልእ ክትወፅኦ ኣብ ዘይትኽእል ፀገም ኣትያ ኣላ ማለት እዩ እዚ ድማ ኩልና ይንደልዮን ኢና ብሓፈሻ እንታይ ማለት እዩ ፍሉይ ናይ ስቶክ ማርኬት ኣዝዩ ፍሉይ ነገር ኣይኮነን ኣሎ ክሳብ ሕጂ ኣጋጢሙሎ ፍርህ ኣፈጢሩሎ ቮላቲሊቲ ኣብቶም ኢንቨስተርስ ስቲል ላዕሊ ዘሎ ብሓፈሻ ግን እቲ ሪኣክሽን ንዩክሬናውያን ብጣዕሚ ሕማቅ ክኸውን ይኽእል እዩ ነቲ ህዝቢ ዓለም ንቁጠባ ዓለም ግን ዝሓሸ ምርጫ እዩ ምክንያቱ ነቲ ውግእ ብውግእ እንተር ኮይኑ ኣብ ካልእ ነገር ክኸይድ ስለ ዝኽእል ስለዚ ስቶክ ማርኬት ከም ዘለዎ ይቕፅል ኣሎ ማለት እዩ ኣገዳሲ ኣብዚ ክንሪኦ ዘለና ስቶክ ማርኬት ሓድሽ ኣይኮነን ንውግእን ዕግርግርን ክንደይ ካልኣይ ኩናት ዓለም ዝኩሉ ኮልድ ዎር ዝኩሉ ቪየትናም ዎር ዝኩሉ ዝሓለፈ እዩ ስለዚ ነዊሕ ሂስትሪ ኣለዎ ሓድሽ ኣይኮነን እዚ ናይ ራሽያ ዳትስ ድማ ብፍሉይ እንታይ ሽሙ ክኸውን ሪኣክሽን እውን ክገብር ዘይክእል ምክንያቱ እዚ ነገር እዚ ቴንሽንስ እዚ ነዊሕ ዝፀንሐ እውን ስለዝኾነ ኣብ ግምት እውን ይትዎ እዩ ስቶክ ማርኬት ንኩሉ ዘሎ ሓበሬታ ኢንኮርፖሬት እዩ ዝገብሮ ምክንያቱ ሚሊየንስ ኦፍ ኢንቨስተርስ ንናቶም ረብሓታትን ንኩሉ ዘለዎም ሓበሬታት ኣብ ግምት እትዮም እዮም ዓዲ ዝገብሩ ስለዚ ንስኻ ብርኪ ክትገዝእ ከለካ ኩሉ ትፈልጦ ሓበሬታ ኣብ ግምት እትኻ ፅባሕ ክመፅእ ዝኽእል እዩ ዝበልካዮ ኩሉ ግምታት ወሲድካ ኢኻ ኢንቨስት ትገብር ስለዚ ሓድሽ ነገር ውሑድ እዩ ዝተርፎም ማለት እዩ ስቲል እቲ ኩነታት ኣብ ምዕባለታት ስለ ዘሎ እዚ ንትን ክበሃል ኣይከኣልኒ ብሓፈሻ ግን ካብ ስቶክ ማርኬት ክንወፅእ ፅቡቅ ድዩ ጌጋ ኣነ ይወፅእኒ ሄቪሊ ኢንቨስትድ ክወፅእ እውን ድሌት የብለይን ምክንያቱ ገንዘብካ ካብ ስቶክ ማርኬት ኣውፂኻ ባንክ እንተውሪድካዮ ኢንፍሌሽን እንታይ ኢና ንብል ፀኒና ብሰንኪ እዚ ናይ ነዳድን ካልእን እቲ ናሃር ናይ ዋጋታት ከጋጥም እዩ ብካልእ ዘረርባ ናይ ገንዘብካ ምግዛእ ዓቕሙ ክጎድል እዩ ኢንፍሌሽን is really going high and then ከምኡ ድማ እቲ ናሃር ናይ ዋጋታት ክውሰኽ ኣብ ልዕሊ እዩ ስለዚ ካብ ስቶክ ማርኬት ምውፃእ ማለት ንገንዘብካ ኣብ ወረቐት ከሎ ክቕህም መፍቃድ ማለት እዩ እዚ ክብል ከለኹ ግን ኩሉ ገንዘብካ ኣብ ስቶክ ማርኬት እትወኻ ይብል ኣለኹ ከምኡ እውን ኣብ ስቶክ ማርኬት ዳይቨርሲፋይድ ዝኾነ ፖርትፎሊዮ እንተለና የዛረብ ዘለኹ ንፅል ካምፓኒታት ሒዝና እንተለና ሪስክ ኣለና እዩ ፍላይ ከኣተን ሃይ ቮላቲሊቲ ዘለወን ካምፓኒታት ፕሮፊት ዘይብለን ካምፓኒታት ብቫሉዌሽን ጥራይ ሰማይ ዝነበራ ካምፓኒታት ብጣዕሚ ካህስያና ክእላየን እዚኣተን ስለዚ ጥንቃቐ የድልዮ እዩ ሓደ ፖርትፎሊዮ ብዙሓት ዓይነት ካምፓኒታት ንኩሉ ሴክተርስ ናይ ኢኮኖሚ ከምኡ እውን ኣብ ኣሜሪካ ድዩ ኣብ ገለ ጥራይ ዘይኮነስ ኣብ ሙሉእ ዓለም ዘተኮረ ፋንድስ ወይ ከዓ ካምፓኒታት ዘለዎ ፖርትፎሊዮ እንተለና we will be okay እቲ ዝበለፀ ሴፍቲ ከማን ስቶክስ እዮም ዝብልዎ ምክንያቱ ኣብቲ ፋንዳሜንታልስ ናይ ኢኮኖሚ ክሳብ ክንዱ ዝተቐየረ ነገር ስለዘየለይ ወላ ሓንቲ ፍሉይ ናይ ኢኮኖሚክ ቼንጅ ኣይረኣናን ኣለና ሶፋር ሳንክሽንስ ኣብ ራሽያ ቀደም ነይሩ እዩ ፍሉይ ነገር ኣይኮነን ራሽያ ድማ ኣብ ግሎባል ኢኮኖሚ ብፍሉይ ትፃወቶ ጌም የብላ ተረሃገር እያ ስለዚ እቲ ናይ ራሽያ ሳንክሽንስ ትፅልዋ ብራሽያ ክመፅእ ዝኽእል ደረት ኣለዎ እዩ ክንብል ንኽእል እዚ ግን ብርቱዕ ውግእ እንተዘይማዕቢሉ እዚ ክብል ከለኹ ግን ገለ ገንዘብ ኩሉ ግዜ እኹል ካሽ ክህልወና ይግባእ ንከምዚ ኩነታት ኩሉ ግዜ ኣብ ባንክና ድዩ ኣብ ጥቃና ካሽ መሓዝ ወላ ብጥረ ገንዘብ ካሽ መሓዝ እውን ኣገዳሲ እዩ ዝኸውን ምክንያቱ you never know what happens ስለዚ ገለ ገንዘብ ድማ ብካሽ ከም ሪዘርቭ መሓዝ ኣገዳሲ እዩ እቲ ተሪፉ ዘሎ ግን እናዛነቕካ ኢንቨስት ክትገብር ትኽእል ኢኻ ኬርፉሊ ብዙሕ ብስስዐ ኢንቨስት ምግባር ዘይኮነ ቀስ ኢልካ ኩሉ ግዜ ከም ትንብሎ ዶላር ኮስት ኣቨሬጂንግ ብልዎ ብግዜ ብመደብ ኢንቨስት ምግባር ነቲ ሪስክ ናትካ ኮንትሮል ኣብ ምግባር ክሕግዘካ ክእል ነቲ ብስምዒት ክትገብሮ ትኽእል ውሳነታት እውን ሬስትሪክት ክገብረካ ይኽእል እዩ ነቶም ኢንቨስት ዘይትገብሩ ንስቶክ ማርኬት እቲ ዝበለፀ ዋኒ ሕጂ ምክንያቱ እቲ ዝበለፀ ናይ ሃብቲ ምስግጋር ስቶክ ማርኬት ምስ ወረደ ስለ ዝኾነ ስለዚ ስቶክ ማርኬት ጎዲሉ ከሎ ኢንቨስት ዝገብሩ ብሉፅ ብርክታት እንታይ ዝብል ዘለኹ ኣብ ናይ ዕዳጋ ናይ ጉግል ይኹን ዕዳጋ ናይ ኣፕል ናይ ካልእ ዝተቐየረ ነገራሲ ኣይረኣናን ኣለና ኢና ንብል ዘለና ብንፃሩ ናይ በዓል ቴስላ እቶም ግሪን ኤነርጂ ንብሎም ዘለና ድማ እዚ ናይ ነዳዲ ፀገማት ክመፅእ ከሎ ኩሉ ግዜ ሞር
ንዓታቶም ኢንትረስቲንግ ክኾኑ ከም ዝኽእሉ ይገብሮም ምክንያቱ ዲፐንደንስ ኣብ ነዳዲ ክሳብ ክንደይ ንቁጠባ ዓለም ሓፁር ከም ዝኾኑ ይገልፀልካ ማለት እዩ ብሓፈሻ ኣብ ስቶክ ማርኬት ንርዕደሉን ንሓድመሉን ግዜ ኣይኮነን ተረጋጊና ኢንቨስትመንት እንተለና ርግእ ኢልና ዳይቨርሲፋይ ክንገብሮ ኣለና ኣመና ስፔኩሌቲቭ ወይ ከዓ ኣብ ግምታት ናይ ሰባት ዘተኮረ ኢንቨስትመንት እንተለና ክንጥንቃቅ ክንክእል ኣለና ዕብይ ዝበለ ፖርትፎሊዮ ባላንስ ዝሓዘ ዳይቨርሲፊኬሽን ዘለዎ እንድሕር ሒዝና ኣለና ግን we will still be okay ዓለምና ክትቅፅል እያ ክንደይ ውግኣትን ክንደይ ፀገማትን ክንደይ ሽግራትን ክትምሕጅር እያ ብሕጂ እውን ናይ መወዳእታ ኣይመስለንን እዚ ስለዚ ኩሉ ግዜ ዘጋጥም ጉዕዞ ኣብ ጉዕዞ ናይ ሂወት ዘጋጥም እዩ unfortunately ኣብ ጉዕዞ ናይ ሂወት ዘጋጥም እዩ ንደልዮ ወይ ንመነዮ ነገር ኣይኮነን ግን it happens again and again ስለዚ እዚኣ እያ ናተይ ኣናሊሲስ ወይ ከዓ ናተይ ሓበሬታ ብዛዕባ ዘሎ ኩነታት ኣብ ኢኮኖሚ ኣብ ኢንቨስትመንት ከምኡውን ኣብ ካልእ ብሓፈሻ ግን ንካልእ ዕድላት ናይ ኢንቨስትመንት እውን ዓበይቲ ኢንቨስትመንታት ግን ጠጠው እንተበልካ ይምረፅ ላይ ንኣብነት ናይ ገዛውቲ ምግዛዕ ዲገለ ቁርባብ ከምዚ ዓብ ካፒታል ስለ ዝወስድ ኣብ ስራሓትና ኣብ ደሞዝካ ኣብ ስራሕካ ፅልዋ ክህልዎ ስለ ዝኽእል እዚ ኩነታት ህድእ ኢልካ ነዚ ኩነታት ተረኣኻዮ ወይ ተረኣኽዮ ይምዕዳነ ማለት እዩ ክሳብ ዝኾነ ዝኸውን ህድእ ኢልካ ገንዘብካ ሒዝካ ምፅናሕ ይምረፅ ዝኾነ ዝሓበሬታ እዚ ኣብ ጉዕዞ ሂወትኩም ክጠቕመኩም ነቲ ትገብሮ መዓልታዊ ሂወትኩም ድማ ይጠቕመናዩ ይሕግዘና እንተኢልኩም ክትጥቀምሉ ትኽእሉ ኣብ ልዕሊኡ ዘድልየኩም ነገር ተሎ ወስኽሉ ባዕልኩም ሪሰርች ጌርኩም እውን ወስኽሉ ከም ሬፈረንስ እምበር ከም እዚዩ ተሓጊ ጥራይ ዘይኮነስ እዚ ሬፈረንስ ናተይ ትዕዝብቲ እዩ እዚ ናይ ካልኦት ትዕዝብታት ወሲኽኩም ድማ ናትኩም መደምደምታ ክትገብሩ ትኽእሉ እናበልኩ እዛ ኣርእስቲ ኣብዚ ክውድየ ከምዚ ዓይነት ኣፕዴት ዘድልየኩም እንተኮይኑ ከም ወትሩ ኣብ ኮሜንት ሰክሽን ክፅበየኩም እየ ናትኩም ሓሳባት ናትኩም ርእቶ ናትኩም ትዕዝብትታት እውን ኣብ ኮሜንት እንተገደፍኩም ፅቡቅ እዩ ንካልኦት ይጠቅም እያ እንተኢልኩማ ሸር ክትገብርዋ ትኽእሉ እናበልኩ እዛ ኣርእስቲ ኣብዚ ክዛዝም እየ ኣብ ካልእ ክሳብ ንራኸብ ደሓን ኩኑ ብለኩም ስሰናዩ ቻው